سلام زخبركم تخطاتلتي ابن ميديا كم يتخنو فيلم خجمر حاددل استوهالة بمكينة نغوهية بفتنة يزورو لبز نبرا ساعات بوليسي كاتاتلو نغورو ديل نفليب نزون بوليساش كأيوم يلونا تزاربو هاندبت بغدمي وتفيبلوو نسوم ون كابتا مكينة نخواتي يتنقوو ديل بوغنو نتاكو نس نبرا سباي كم سحممن بو مغنات بفتنة يزور منبارين يزاربوم فيليبون بوغنو بناي ديل زربا كم زحمم يمسل نبرا بزي خا اتوم بولايس كديفومم يخدو قاتيلو ناي كاميرا تعزبتنا قدم شدشته ورحي ملسنا بس ساعات ديل كاب اسر بيت زوصلو ግዜ نبرا ኣብ ሓደ ቦታ ኸይዱ ከም ተኣሰረ ወረቐት ይወሃበሎ ኣብቲ ዝተፈላለየ ስራሕ ቦታ እውን እናተዘዋወረ ከፈርም ይርአ ኣብ ናይ ፊሊፕ መንበሪ ገዛ ክፉር ናይ ስራሕ ቦታ ርኢ ኸኣ ናብኡ ከፈርም ከደ ብዙሓት ሰባት ነቲ ናይ ስራሕ ኢንተርቪው ኮፍ ኢሎም ይረኣዩ ፊሊፕ ምስ ጸሓፊቱ ኢቫን ኮይኖም ከኣ የዘራርቦም ነበሩ ንሰዓታት ዝኣክል ደሪግኡ ሓሊ ይጽበይ ኣሎ ኣብ መወዳእትኡ ግን ትጽቢት ነዊሕዎ ናብ ውሽጢ ኣተወ ክኸዶ ዝደለየ ቦታ ስለ ዘሎ ንሱ ዝደለየ ከዓ ፌርማ ጥራሕ ምዃኑ ይነግሮም ፊሊፕ ድፍረቱ ፈቲዎ ነበረ ፊሊፕ ኢንተርቪው ዝገብረሎም ዝነበሩ ሰባት ዘከናኸንዎ ሰራሕተኛ ንምርካብ ነበረ ፊሊፕ ከዓ ንዴል ንምንታይ ንስኻ ምሳይ ዘይትሰርሕ ብምባል ይዛረቦ በዚ ከዓ ዴል ሰንበደ ምክንያቱ ቅድሚ ሕጂ ከምዚ ዓይነት ስራሕ ሰርሕ ይፈልጥኒ ኢቫን ብወገና ንፊሊፕ ንምንታይ ኢኻ ንዑ ክትቆፅሩ እናበለት ክትጫቆጭቆ ትርአ ፊሊፕ እውን ኣነ ዝደልዮ ሰብ ንሱ ኢሉ መለሰላ ኮይኑ ግን ዴል ነቲ ስራሕ ኣይተቐበሎን ቀፂሉ ዴል ናብ ናይ ወዱ ቤት ትምህርቲ መንገዱ ቅንዐ ናብኡ ዝኸደሉ ንወዱ ክወስዶ ነበረ ኮይኑ ግን ናብኡ ምስ በፅሐ ንወዱ ኣድዩ ከም ዝወሰደቶ ይንገሮ በዚ ዋላ እንተሓረቐ ግን ተኺሉ ናብ ናይ ቀደም ሰበይቱ ገዛ ኸደ እነሳ ግን ንዴል ስለ ዘይትፈትዎ ናብ ውሽጢ ክተተዎ ኸማን ኣይደለየትን ዴል ግን ናብ ውሽጢ ኣትሞ ምስ ወዱ ይዘራረብ ወዱ ግን ምስ ኣቦኡ ብዙሕ ቅርርብ ኣይርኣየን ዴል ከም ህያብ ሓደ ካብ እንዳ ፊሊፕ ዝሰርቆ መፅሓፍ ይህቦ ወዱ ነቲ መፅሓፍ ተቐቢሉ ናብ ክፍሉ ኣተወ ዴል ንዝተወሰነ መዓልታት ኣብ ገዛ ናይ ቀደም ሰበይቱ ከዕርፍ እዩ ንሳ ግን ካብዚ ውፀለይ እናበለት ክትጭደር ትርአ በዚ ከዓ ዴል ኣማራፂ ነበሮን ናብ የዕርኽቱ ብምኻድ ምስኦም ክሓድር ወሰነ ንፅባሒቱ ንኮ ይቫን ደው ኢላትሉ ነቲ ስራሕ ከም ዝተመረፀን ክሰርሕ እንተደልዩ ከዓ ክሰርሕ ከም ዝኽእልን ነገረቶ ኮይኑ ግን ይቫን ወላ ሓደ ናይ ስራሕ ኣቃውማ ከም ዘይብሉ ንዴል ትነግሮ በዚ ከዓ 3 ዕድል ከም ዝወሃቦን እቶም 3 ዕድላት እንተበላሽዎም ካብቲ ስራሕ ከም ዝስጓግ ነጊራ ክላሱን ሓደ ነገራትን ኣርኣያቶ በዚ ኩሉ ዴል ይስንብድ ኣብ ሰሙን ዝኽፈሎ ገንዘብ ኣመና ብዙሕ ነበረ ክገብሮም ዝግብኦም ነገራት ንኮተሲኡ ንፊሊፕ ነብሱ ሓፂቡ ክዳን ቀይሩ ቁርሱ ከብልዖ ጥራሕ ነበረ መዓልታዊ ግን ካብቲ ገዛ ክወፅእ ከም ዘይብሉን ካብ ጎኒ ፊሊፕ ክፍለ ከም ዘይብሉን ነገረቶ ፊሊፕ ፓራላይዝ ብምዃኑ ክንቀሳቀስ ይኽእል ኣይነበረን ኣመና ሃፍታም ብምዃኑ ግን ንዕኡ ዝከናኸንዎ ሰባት ኣብ ሰሙን ዝኽፍልዎ መጠን ገንዘብ ብዙሕ ነበረ ዴል ከዓ ነቲ ስራሕ ተቐቢልዎ ንፊሊፕ ክከናኸን ተቕሊሉ ናብቲ ገዛ ኣተወ ንፅባሒቱ ንኮውን ንፊሊፕ ናብ ክላሱ ብምኻድ ክዳን ክቕይረሉ የተስኦሎ ኮይኑ ከዓ ኣብ ወንበር ኮፍ ኣቢልዎ ብቁልፍ ስለዘይኣሰሮ ግን ካብ መውዳእት ንስክላ ድሓነ ሕጂ እውን ኢቫን ተጠንቂቑ ክሰርሕን እንተዘይኮይኑ ግን እቲ ሰብ ክጎድእ ከም ዝኽእልን ነገረቶ በዚ ከዓ ዴል ኩሉ ነገር ብስነ ስርዓትን ብጥንቃቐን ክሰርሕ ከም ዘለዎ ተረድአ ስለዚ ከዓ ብፅቡቅ ጅማሮ ቁርሲ የብልዐሎ ማጊ ዝተባሃለት ናይ ፊሊፕ ነርስ መፀት ማጊ ብወገና ንፊሊፕ ንምክንኻን ዝተቆፀረት ነርስ ብምዃና ተፀራርዮ ነበረት ኩሉ ግዜ ንጎ ብምምፃእ መሸኒ ይኾነ ካልእ ነገር ተፅርየሉ ከመይ ጌርካ ከም ዝፀራረን ኩሉ ነገርን ንዴል ትነግሮላ ዴል ግን ከምዚ ዓይነት ስራሕ ኣነ ይሰርሕኒ እናበለ ኣብ ቅድሚኣ ይዛረባሎ እቲ ሳ ትዛረቡ ዝነበረት ከማን እናፀልኦ ይመፅእ ቀፂሉ ናብ ኢቫን ብምኻድ ኣነ ከምዚ ዓይነት ስራሕ ስርሕ ይፈልጥኒ ሕጂ እውን ዝሰርሕ ኣይመስለንን ኣመና ይዘፅለ ኢሉ ይነግራ ኢቫን ከዓ ካብ ዳር ሕጂ ክልተ ዕድል ከም ዝተረፎን ክልቲኦም እንተቃፂልዎም ካብ ስራሕ ክስኩክ ምዃኑ ነገረቶ በዚ ከዓ ዴል ናብ ስራሕ ተመለሰ መዓልታት ብከምዚ መልክዕ ይኸዱ ነበሩ ዴል ምስ ፊሊፕ ዘለዎ ቀረቤታ እናጠበቐ መፀ ሓደ መዓልቲ ዴል ደቂሱ ፊሊፕ ዝትስአሉን ቁርሲ ዝበልዓሉን ግዜ ሰዓት ይሓልፎ በዚ ዝሓረቐት ኢቫን ከዓ ካብ ዳር ሕጂ ዝተረፎ ዕድል ሓንቲ ጥራሕ ምዃና ነገረቶ በዚ ከዓ ሰሙና ተሕለፈ ዴል እውን ንፊሊፕ ምክንኻን ተተሓሓዞ ሎሚ ፊሊፕ ናብ ናይ ስእሊ ኤግዚቢሽን ዝወፀሉ መዓልቲ ነበረ
ዴል ድማ ንዕኡ ዝከናኸኖ ብምዃኑ ናብ ዝኸዱ ኩሉ ግዜ ምስኡ እዩ ዝኸይድ። ፊሊፕ ምስ ዊልቸሩ ንዕኡ ዝጥዕም ዝጸንሐ መኪና ነበሮ። ዴል ግን እዚ ከውኒ ብምባል ንፊሊፕ ምስ ዊልቸሩ ጽዒኑ ብሓንቲ ዘመናዊት መኪና ብፍጥነት ኣብቲ ቦታ ኤግዚቢሽን ይበጽሕ። ፊሊፕ ንሓንቲ ስእሊ $80,000 የውፅእ ኣሎ። ነቲ ስእሊ ገዚኦም ናብ ገዛ እንዳተመለሱ ዴል ነዚ ተራ ስእሊ 80,000 ግን ኣይበዝሐን ኢሉ ይሓቶ። ፊሊፕ ወገኑ እቲ ስእሊ ንናተይ ጉድለት ክመልእ እዩ፣ ሰበይቲ ኣብ ዓመት ዝተፈላለዩ መጽሓፍቲ ትህበኒ ነይራ እያ፣ ኣብቲ መጽሓፍ ዘሎን እቲ ስእልን ዘራኽቦም ነገር ኣሎ ኢሉ ነገሮ። ዴል ኣብቲ ስራሕ ብዙሕ ጸኒሑ ስለ ዝነበረ ናይ ሰሙን ደመወዙ ይወሃበሎ። ነቲ ሰልዲ ሒዙ ግን ብቐጥታ ናብ ናይ ቀደም ሰበይቱ ይምርሑ። ነቲ ገንዘብ ከዓ ወላ ሓደ ከይጉደለ ኩሉ ይህባ። ወሲኹ ከዓ ስለቲ ንወዱ ዝሃቦ መጽሓፍ ንወዱ ክህቦ ይነበረንን ኢሉ ይነግራ። ሕጂ ከዓ በጃኺ ነቲ መጽሓፍ ከም ዝመልሰለ ይግበር በላ። ነዚ ዝሰምዐት ንሳ ከዓ ለካስ እቲ መጽሓፍ እውን ሰሪቕካ ኢኻ ብምባል ሓረቐት። ቀፂሉ ዴል ንወዱ ንምርካብ ናብ ናይ ወዱ ቤት ትምህርቱ ይኸይዱ። ብሩሑቅ ከዓ ንወዱ ምስ ዝተፈላለዩ ኣዘዋውርቲ ሓሽሽ ክዘራረብ ይሪኦ። በዚ ከዓ ወዱ ሕማቕ ከይወድቕ ይፈርሕ። ንሰበይቱን ንወዱን ክረኽቦም ዝኸደ ብናይ ፊሊፕ መኪና ነበረ። ኣብቲ ትምህርቲ ፊት ንፊት ነታ መኪና ጠጠው ኣቢልዋ ስለ ዝነበረ ግን ዝተፈላለዩ ተምሃሮ ምስታ መኪና ይሰኣሉ ነበሩ። ይቫን እውን ብቕልጡፍ ናብ ገዛ ክመጽእ ነገረቶ። ዴል ናብቲ ገዛ ምስ መጸ ከዓ ይቫን መወዳእቱ ስምባር ብመኪና ናይ ፊሊፕ መጺኻ እንታይ ዓይነት ደፋሪኻ ብምባል ካብዚ ስራሕ ተሰዊካ ኣለኻ በለቶ። ቀፂላ ንፊሊፕ ንደገ ኸማን ሒዝዎ ከይከይድ ነገረቶ። በዚ ከዓ ዴል ምስ ጓጉ ስለ ዘይተርፎ ኣመና ሓዚኑ ነበረ። ሃንደበት ግን ፊሊፕ ብድሕሪት መጺኡ ንዴል መኪና ሒዙ ክወጽእ ዘፍቀደሉ ኣነ ኢሉ ይነግራ። ፊሊፕ ንዴል ዘመኽንየሉ ኣመና ስለ ዝፈትዎ ነበረ። በዚ ከዓ ክሰጎ ይደልየን። በታ ምሽት እቲኣ ፊሊፕ ኣብ ዓራት ደቂሱ ምትንፋስ ከቢድዎ ነበረ። ዴል ኣብ ጥቑኡ ኮይኑ እንታይ ከም ዝገብረሉ ኸማን ስለ ዘይፈልጥ ድንግግር ይብሎ። ንምትንፋስ እንተሓገዞ ኢሉ ኦክሲጅን ይገብረሉሎ። ፊሊፕ እውን በዚ ነገር እናሓሾ ይመጽእ። ዴል ኣብ ደገ ንፋስ ንውሰድ ኢሉ ሒዝዎ ንደገ ወፀ። ቀፂሉ ዴል ዝተፈላለዩ ሽጋራ እናስሓበ ንፊሊፕ ከምቆን ከዘናግዖን ይፍትን። በዚ ከዓ ፊሊፕ ብኸመይ ፓራላይዝ ከም ዝኾነ ክዛረብ ይጅምር። እታ ዝሞተት ሰበይቱ ዳኒ ሕምምቲ ናይ ካንሰር ከም ዝኾነት ይዛረብ። መዓልታት ኣብ ዝኸዱሉ እዋን እቲ ሕማም እናበርታዓ ይመጽእ። ኣነ ከዓ ከዘናጋዕ ኢለን ናብ ናስሊ መጺና ብፓራሹት ኣብ ኣየር ተንሳፊፍና ከለና ናተይ ገመድ ተበጢሱ እዩ ፓራላይዝ ዝኾንኩ ኢሉ ይዛረብ። ፊሊፕ ነዚ ታሪክ ይዛረብ ኣብ ዝነበረሉ ዘሕለፎ ዘኪሩ ብውሽጡ ሓዘን ይስምዖ። ነዚ ዝተዓዘበ ዴል ንፊሊፕ ሒዙ ናብ ዝተፈላለየ ቤት ምግቢ ይወስዶ። ድራር ድሕሪ ምብልዖም ብእቶቡስ ናብ ገዝኦም ኣምርሑ። ዴል ኣብ ሕቱኡ እዚ ኩሉ ሃፍቲ ካብ ቤተሰብ ዲኻ ወሪስካዮ ወይስ ባዕልኻ ኢኻ ሰሪሕካዮ ኢሉ ይሓቶ። ፊሊፕ ወገኑ ባዕሉ ሰሪሑ ከም ዘምጽኦ ይዛረብ። መወዳእትኡ ናብ ገዝኦም ኣተዉ። ኣብ ዝቕፅል መዓልቲ ሚጊ ኣብ ሰዓት ኣይመጸትን። በዚ ከዓ ንፊሊፕ ባዕሉ ክጽርዮ ከም ዘለዎ ይርዳእ። ዋላ እውን እቲ ስራሕ እንተጸልኦ ንፊሊፕ ክብል ግን ኩሉ ብስነ ስርዓት ይጽርየሉ። ኮይኑ ከዓ ዴል ኩሉ ነገር እናተላመዶ ክመጽእ ጀመረ። ምስ ፊሊፕ ዘለዎ ርክብ እውን ኣመና እናጠበቐ ይመጽእ። ዴል ኣብ ማእኸል ደብዳቤ ሓንቲ ሊሊ ዝተባህለት ጓል ይርኢ። እታ ጓል ምስ ፊሊፕ ንዓመታት ዝኣክል ደብዳቤ ተለኣኢኾም ነበሩ። ይኹን ዳ እምበር ወላ ሓንቲ መዓልቲ እውን ስእሊ ይኹን ድምፂ ተለኣኢኾም ኣይፈልጡን እዮም። በዚ ከዓ ዴል ኣብቲ ደብዳቤ ቴሌፎና ስለ ዝረኸበ ናብኣ ክድውል ጀመረ። ፊሊፕ ግን ንኸይድውለላ ይነግሮ። ዴል ግን ንዕኡ ከይሰምዐ ይድውለላ፣ ግን ቴሌፎና ዕፅው ነበረ። ኮይኑ ከዓ መልእኽቲ ክትቐምጥ ትኽእል ኢኻ ዝብል ርኢዩ ንፊሊፕ ንኽድውለሉ መልእኽቲ ክቐምጠላ ከም ዘለዎ የተባብዖ። ፊሊፕ እውን ከምኡ ገበረ እሞ በቲ ነገር እውን ደስ በሎ። ኣብ ዝቕፅል መዓልቲ ኣንቶኒ ንምርካብ ተተሓሒዞም ምስ ፊሊፕ ይወፁ። ሰለስቲኦም ከዓ ጽቡቕ ተዘናጊኦም ይውዕሉ። መወዳእትኡ ግን ዴል እቲ ናይ ብቐዳማይ መጽሓፍ ምሳኻ ክኸውን ኣይነበሮን። ስለዚ እቲ መጽሓፍ መለሰለ ኢሉ ይዛረቦ። ኣንቶኒ ነዚ ምስ ሰምዐ ኣመና ሓሪቑ ናይቲ መጽሓፍ ዋና ፊሊፕ ምዃኑ ስለ ዝተረድአ ነቲ መጽሓፍ ንኣብ መኪና ዝነበረ ፊሊፕ ወርዊሩሉ ኸደ። ዴል ነቲ መጽሓፍ ክመልሰሉ ዝደለየ እቲ መጽሓፍ ሰበይቱ ስለ ዝሃበቶ እዩ። ኩሎም እቶም ኣብ ናይ ፊሊፕ ዘለዉ መጽሓፍቲ ንፊሊፕ እንታይ ዓይነት ትርጉም ከም ዘለዎም ተረዲኡ ነበረ። ፊሊፕ ከዓ ዴል ነቲ መጽሓፍ ሰሪቕዎ ምንባሩ ተረድኦ። ኮይኑ ከዓ ከይተዘራረቡ ናብ ገዝኦም ኣተዉ።
ምስ ኣተዉ ናይ ፊሊፕ ልደት ነበረ እሞ ኩሎም ጎረባብቲ ተኣኪቦም ሰርፕራይዝ ይገብርዎ። ፊሊፕ ግን ቤት መጽሓፍ ጉዳይ ሓሪቆ ነበረ እሞ ደስ ኣይበሎን። ንኢቫን ከዓ መናደለው የይልኪ ሕጂ ንኩሎም ሰባት ኣውፅለይ ኢሉ ይነግራ። ምስ ዴል ከዓ ኣብ ካልእ ክፍሊ ኣትዮም ክጨቃጨቁ ጀመሩ። ዴል ከዓ ሓሪቁ ብዙሕ ንብረት ይሰባብር ነበረ። ኣብ መወዳእትኡ ግን ተሰሓሒቆም ናብቲ ናይ ልደት ፕሮግራም ክኸዱ ወሰኑ። ኣብኡ ምስ ከዱ ከዓ ኩሉ ሰብ ይስዕስዕን ይዘናጋዕን ነበረ። ዴል ነታ ሳዕስዒት ዘይትፈልጥ ኢቫን ኣትስኡ የሳዕስዓ። ሓደ ፓርተር ዝተሰመየ ጎረቤት ፊሊፕ ከዓ ስለ ናይ ዴል ታሪክ ካብ ፖሊስ ዝረኸበ ንፊሊፕ የርግዮ። ቀፂሉ ገበነኛ ኢኻ ቆፂርካ ዘለኻ ኢሉ ይነግሮ። ፊሊፕ ግን ናይ ዝሓለፈ ታሪኹ ኩሉ እየ ዝፈልጥ፣ ስለዚ ሰብ ይቕየርዩ ንሱ እውን ተቐይሩ ይኸውን ኢሉ ንኣርተር መለሰሉ። ንምሸቱ ከዓ ሊሊ ዝተባሃለት እታ ደብዳቤ ዝልእኸላን ትልእኸሉን ዝነበረት ቴሌፎን ደወለት። ክትረኽቦ ከም ትደልን ብሓደ ድራር ክበልዑ ነገረቶ። ፊሊፕ ከዓ በቲ ነገር ኣመና ይሕጎስ። ቆፀሮኦም ምስ ኣኸለ ምስ ዴል ብምዃን ኣብቲ ሬስቶራንት ኮይኖም ክጽበይዋ ጀመሩ። ፊሊፕ ከዓ ንዴል ካብ ጁባይ ሓንቲ ወረቐት ኣውፅኡ እሞ ከፊትካ ረኣዮ በሎ። ዴል ከም ተባሃሉ ድሕሪ ምግባር ምስ ረኣዮ ኣዝዩ ይስንብድ። ኮይኑ ከዓ እቲ ወረቐት ናይ $50,000 ቸክ ናይ ባንክ ነበረ። እዚ ኩሉ ገንዘብ ከዓ ንዴል ሃቦ። ምክንያቱ ዝሃቦ ከዓ ሓንቲ ተራ ስእሊ ኣብ ገዝኡ ስለ ዝሰቐለሉ እዩ። እዚ ግን ፈሊጥዩ ናይቲ ስእሊ ዋጋ ኢልዎ እምበር ነቲ ገንዘብ ዝሃቦስ ሂወቱ ንክቕይረሉ ሓሲቡ ነበረ። ዴል ከዓ በዚ ነገር ኣመና ይሕጎስ። ካብዚ ንድሓር ናይ ባዕሉ ስራሕ ክሰርሕ ከም ዝኽእል እናሓሰበ ንፊሊፕ ብዙሕ ኣመስግኖ። ኮይኑ ከዓ እታ ሊሊ ዝተባሃለት ናብቲ ሬስቶራንት መፀት። ንሳ ከዓ ንፊሊፕ ዴል ንክኸይድን ንሳ በይና ምስኡ ክትዛረረብ ከም ትደልን ነገረቶ። ብሓደ ኮፍ ኢሎም ንሰዓታት ዕላል ጀመሩ። ንሳ ከዓ ብኸመይ ፓራላይዝ ከም ዝኾነ ከም ትፈልጥ ነገረቶ። ግን ከምዚ ከቢድ ክኸውን ናይ ተፀበኹን በለቶ። ፊሊፕ ብዘረባ ኣልቡ ተሰይሩ ብቐጥታ ክወፅእ እዩ። ኣብ ድሕሪኡ ዝነበረ ሓደ ሳሳይ ተጋጭ ከዓ ውዑ ሻሂ ኣብ ሰሎፊ ይድፋእ እሞ ኩሎም ሰባት ሰንቢዶም ክፀራርጉሉ ይፍትኑ። ፊሊፕ ግን ወላ ሓደ ይስምዖ ከም ዘየለ ነጊርዎም ምስ ሕርቃኑ ናብ ገዛ ተመለሰ። ኣብ ገዛ ከዓ ሕርቃኑ ኩሉ ኣብ ዴል ኣውፅኦ። ከይደለኹ ነታ ጓል ደው ኢልካ ከም ንራኸብ ጌርካኒ፣ ሕጂ ከዓ ተዋሪድየ መፅእ ዘለኹ ወላ ሓንቲ ድሓን ዝኾነ ነገር ኣይረኸብኩን እናበለ ይባሳጮ። ካብ ሕርቃን ከዓ ንዴል ተሰጉይካ ኣለኻ ብምባል ካብቲ ገዛ ባረሮ። ብኸምዚ ከዓ መዓልታት ሓሊፉ ዴል ከዓ በቲ ዝተዋሃቦ ገንዘብ ገይሩ ንናይ ቀደም ሰበይቱን ንወዱን ጽቡቕ ኣፓርትመንት ይገዝኣሎም። ካብቲ ዝነበርዎ እዚ ብዕፅፊ ይሓይሽ። ዴል ከዓ በቲ ዝተረፎ ገንዘብ ተጠቂሙ ናይ ግሉ ስራሕ ይሰርሓሎ። ካብ ዕለታት ሓደ መዓልቲ ከዓ ማግዮ ናብኡ መፀት። ቀፂላ ስለ ፊሊፕ ብዙሕ ዘተሓሳስባ ነገር ከም ዘሎን ፊሊፕ ኣብ ጽቡቕ ኩነታት ከም ዘየለን ነገረቶ። ብኻልእ ከዓ ንዕኡ ከነኸንዎ ዝኽእሉ ሰባት ስኢናሉ ኢና። ምስ ወል ሓደ ክዘራርብ ፍቓደኛ ኣይኮነን። ኢቫን ከማን ካብቲ ስራሕ ወፅያላ። ስለዚ ፊሊፕ በይኒ እዩ ዘሎ ኢላ ነገረቶ። በዚ ከዓ ዴል ብፊሊፕ ሓዚኑ ናብ ገዛ ፊሊፕ ከደ። ኣብኡ ምስ በፅሐ ከዓ ፊሊፕ ኣብ ዓራት ደቂሱ ጭሕሙ ነዊሑ ካልእ ሰብ መሲሉ ነበረ። ዴል ነዚ ምስ ረኣየ ከዘናግዖ ብዘመናዊ መኪና ሒዝዎ ንደገ ይወፅእ። ከምቲ ምእተዊና ዝተዓዘብናዮ ከዓ ነታ መኪና ብፍጥነት ይዝውር ኣሎ። ኮይኑ ከዓ ብዙሓት ፖላይስ ደድሕሪኡ ይከታተልዎ ነበሩ። ዴል እውን ብፍጥነት ዝዝውር ዝነበረ ፊሊፕ ስለ ዝሓመመ ምዃኑ ይእምኖም። ካብቶም ፖሊስ ምስ ተፈላለዩ ናብ ርሕቕ ዝበሎ ቦታ ብመኪና ሒዝዎ ይኸይድ። ፊሊፕ እውን ኣብቲ ቦታ ብምምፅኡ ኣመነ ደስ በሎ። ቅድሚ ሕጂ ሓደጋ ዝበፅሖ ብከምዚ ናይ ፓራሹት ከለዩ። ዴል ከዓ ብናይ ባዕሉ ገንዘብ ከዘናግዖ ስለ ዝደለየ ነቶም ናይ ፓራሹት ሰባት ምስ ዊልቸር ኣሲሮም ከዘናግዕዎ ይገብር። ዴል እውን ብተመሳሳሊ መልክዑ ብሓደ ብኣየር ብጃንጥላ እንዳተንሳፈፈ ጽቡቕ መዓልቲ ይውዕሉ። ፊሊፕ ከዓ ንዴል ምቁፃሩን ምስኡ ምፍላጡን ጽቡቕን ቁኑዕን ውሳኔ ከም ዝነበሮ ይግንዘብ። ኣብ መወዳእትኡ ዴል ነታ ገዲፋቶ ዝኸደት ኢቫን ኣምፅኡ ይራኽቦም። በዚ ከዓ ክልቲኦም ሕጉሳት ነበሩ። ዴል ምስ ፊሊፕ እሙናት ይዕሩፍ ከም ዝኾኑ እናረኣና ከዓ እቲ ታሪክ ኣብዚ ይውዳእ። ዝኸበርኩም ተኸታተልቲ መደብና ብዘቕረብናልኩም ኣብ ሓቀኛ ታሪክ ዝተመርኮሰት ፊልሚ ዓጊብኩም ክትኮኑ እናተመነና እንተፈቲኹማ ላይክ ኤንድ ሼር ኣይትረስዑ። ንዘለኩም ሃናፅ ርእይቶ ይኹን ሓበሬታ ኣብ ኮሜንት ሴክሽን ኣቕምጡልና። ነዛ ጀሚርናያ ዘለና ሓዳስ ቻነል ንምትብባዕ ሰብስክራይብ ክትገብሩ እናተማሕፀና ብኻልእ ክሳብ ንራኸብ ዝተሰናዩ